ኣብ ጥሪ 2009 ዝፈለመት ሓንቲ ካብ ገዳይም ተኸታተልቲ ፊልምታት ኤሪ ቲቪ ዝኾነት ስድራ ምስ ምዝዛም 2017 ከም ዝተዛዘመት ኣብ ዝሓለፈ መደብና ገሊጽናልኩም ነርና። እዛ ፊልም እዚኣ ዝሓለፈቶ ጉዕዞ፣ ኣብ ተዋሳእታ ዝፈጠረቶ ናይ ስራሕ ዲሲፕሊንን ባህልን፣ ዘመሓላለፍቶ መልእኽትን ጽልዋኣ ኣብ ተኸታተልትን ብዝምልከት ከም ተዋሳእትን ኣዳለውትን ዘካየድናዮ ቀዳማይ ክፋል ትሕዝቶ ኣብ መደብ ዓለም ስነ ጥበብ ከነቕርበልኩም ኢና። ብምኽንያት መገሻ ቃል ደራሲ ናይዛ ፊልም ደበሳይ ወልዱ ክንሕውስ ከም ዘይከኣልና ድማ እግሪ መገድና ክንሕብረኩም ንፈቱ። በሉ ናብቲ መደብ ከነስግረኩም። ናይ ስራሕ ባህሊ ኣብ ስድራ ኣዝዩ ኣዝዩ ዓቢ እዩ ክብል እኽእል። ዓቢ ምዃኑ ምኽንያት ከኣኒ ኣብቶም ሰራሕትን ኣስራሕትን እንዲ ዝምርኮስ። ሕጂ ኣዝዩ ዲሲፕሊን ዘለዎም ኣስራሕቲ፣ ኣብ ግዜኦም ዝርከቡ፣ ነቲ ስነ ጥበብ ዘንጸባርቑ ሰባት ጠርኒፋ ትኸይድ ስለ ዝነበረት፣ ንስራሕና እውን ኣብቲ ርእሲ ዝነበሮ ኣዝዩ ናይ ስራሕ ባህሊ፣ ኣብ ሰዓትካ ናይ ምርካብ፣ ኣብ ግዜኻ ናይ ምውዳእ፣ ነቲ ስራሕ ብሓላፍነት ተሸኪምካ ህዝቢ ጽበየካ ስለ ዘሎ፣ ብዕቱብ ናይ ምስራሕ ባህሊ ናይ ስራሕ ኣንጺፋ ክብል እኽእል እዛ ስራሕ እዚኣ። እቲ ዘገርመኒ ነገር ኣነ ካብ 2009 ኣትሒዝና ክሳብ ዕለት 30 ወርሒ 12 ናይ 2017 ብሓደ ሰሪሕና ናይ 9 ዓመት መስለኒ። ኣብዚ ውሽጢ 9 ዓመትሲ ኣብ ዝኾነ ስራሕሲ ምጉንፋጥ ኣሎ፣ ምበኣስ ኣሎ፣ ኮሪኻ ካሜራ ገዲፍካ ምኻድ ንርኢ ኔርና፣ ኮሪኻ ትሬኒንግ ገዲፍካ ምኻድ ንርኢ ኔርና፣ ኣብ ካልእ ፊልምስ ማለት እዩ፣ ወይ ኣብ ካልእ ክንዋሳእ ከለና። ኣብዚ ውሽጢ 9 ዓመት ግን እቲ ዘገረመንስ፣ ከምዚ ግርጭት ዝበሃል ዘይምንባሩ፣ ፍሉይ ንዓይ፣ ብፍሉይ ንስድራ ተዘክረንስ ብዘይ ግርጭት ምውዳእና፣ ብሰሓቕ ምውዳእና። ዋላ ንግዜኡ ዘኾርየካ ነገርሲ ብዙሕ ነገር ክመጽእ ይኽእል እዩ፣ ግን ኩሉ ብምርድዳእ ስለ ዝግበር ካብ መጀመሪኡ፣ እዚ ሓደ ካብቶም ንመሳርሕተይ ናይ ብሓቂ ፍሉይ ኣድናቖተይ ክገልጽ እደሊ ማለት እዩ። ንሓጺር ግዜ ተባሂላ እያ ስድራ ኣብቲ ውዕል ዝኣተናያ፣ ን3 ወርሒ እዩ ነይሩ። 3 ወርሒ ሓሊፉስ 9 ዓመት ኮይኑ። ኣብዚ ውሽጢ 9 ዓመት ናህና ህይወት ከመይ ክብለጠቕ ኢሉ፣ ብዙሕ ለውጢ ምጺና። ተረዲእካ? ክጅምር ከለኹ ኣነ ቆልዑት ኣይነበሩን፣ ክልተ ቆልዑት ኣምጺአ ኣለኹ። ማዕሪኡ እቲ ናተይ ህይወት እውን ለውጢ ዘለዎ ኮይኑ። ክትውዳእ ከላ ግን ሕጂ ብውሽጠይሲ ከምዚ ገለ ነገር ተሰሚዕኒ፣ ከምዚ ገዛ ክትቅይር ከለኻ ደስ ኣይብለካን፣ ወይ ሓደ ኣባል ካብ ገዛኻ ክወጸካ ከሎ ባህ ኣይብለካን። እቲኣ ናይ ብሓቂ ስምዒተይ መጀመርያ ኣሰንቢዳህኒ እያ። ማለትሲ ፋሕ ንብል ኣለና ኮይንና፣ ስራሕ ፋሕ ኢሉ ዘይኮነስ ንሕና ፋሕ ምባልና፣ ገዛና ምብትታኑ ኮይኑ ተሰሚዕኒ። ደሓር ግን ክንድዚ ግዜ ከይዳ ከምዚ ከምዚ ክሕጎስ ኣለኒ ኢለ እያ ነብሰይ። ምኽንያቱ ንመጀመርያ ግዜ ኣብ ኤርትራ ን9 ዓመት ዝኸደ ፊልም የብልና። ንነብሰይ ሽዑ ክኾርዕ ከም ዘለኒ፣ ምስ መሳርሕተይስ ኣዝየ ክሕበን ከም ዘለኒ ይእሚነያ ማለት እዩ። 9 ዓመት እምኒ ንእምኒ ከመ ንጋጮ። ኣይኮነን ሰባት ኮይንና፣ ኣደ ቆልዑት ኮይነን፣ ሓደ ውጠካ፣ ሓደ ውጠካ፣ ካሜራ፣ ከም ዝበለቶ ክትድንጉ ትኽእል፣ መጽናዕቲ ኣሎ ናይ ክስታይ። እዚ ኩሉ ተቢሉ ተጠሚሩ ግን ንኹሎም ነቲኦም ተዋሰእቲ፣ ነቲ ደራሲ፣ ነቲ ካሜራማን ተጻዊርካ ኣብዚ ብጽሓና ኢልና ኢና ንቢንያም ኣብፂሑና ኸይድ፣ ንዓ መፂኻ ውሰደና፣ መፂኡ ወስደና። ሕጂ ፍሉይነት ድገብሮ ፍቕሪ፣ ምትሕልላይ፣ ምክብባር። ድሓር ንሰብ ከተኽብር ከለኻ እኮ ንነብስኻ ኢኻ ትኸብር። እቲ ፍሉይነቱ ሕጂ ምክብባር ነይሩ። ተኸባቢርና፣ ዕድመ ብዘየገድስ ዓብን ንእሽተናን ኩልናሲ ተኸባቢርና ኣለይ መለይ እናተባሃልና ኢና ኣብዚ በፂሕና። 9 ዓመት ከዓ ቀሊል ኣይኮነን። ካብ ልግሲ ዓሻሲ ብቂ ናይ ኣቦኹም ሓይሽ ትምኒት ጓለይ። ደሓር ከኣ ብቂ ናይ በዓሌቶም ምዃኑ ቅድሚ ሕጂ ደይ ነጊራህና ነይራ እያ። ዋ። ኤደ። ዘርእሰናይ ወደይሲ፣ በቃ፣ ኣቲ፣ በሊዐ ኣለኹ። 5 ናቕፋ ከየትረፈላ፣ እዛ ጅቡ፣ ኩለን ንግፍ ኣቢሉ እንዳሃበክስ፣ ድማ ኸዓ 5 ናቕፋ ካበይ ከምጽኣልኩም እዩ? ዕደይ፣ መቸም ንሓቂ ትገድፍላ ኣብልክን። ኣታ ዘርእሰናይ ወደይ፣ ሓቂ እኮ ኣብዛ ገዛሲ ምሳይን ምሳኻን ጥራይ እያ ዘላ። ኦ፣ ሓቂ ኸይኸደይ። ወደይ። ዋይ፣ ኣቲ ደይ ረሲዕክዮ ዲኺ ኾንኪ? ቅድሚ ሕጂ ስኒ ብቂ ናይ በዓሌቶም እያ ኢልክዮስ ነይርኪ ኢኺ። ኣነስ ከምኣ ኢለኪ? እወ እስኺ። ኣነ ከምኣ ኢለኪ? ዘርእሰናይ ወደይሲ በቃ ኢለኪ። ኣታ ገለ ክተምጻለይ እያ ሎማዓንቲ። ዋ ዓባይ ኣሪቂ ክመስለኒ። ዋ ብቐዳማይ ዶ ኩላህና ተኣኪብና ከለና ከምኡ ይበልክኒ? እንታይ ግና፣ እንታይ ክትብል ኢኻ ንስኻ ኸ? ዋ ሓደ መዓልቲ ዶ ኩላህና ተኣኪብና ከለናሲ በቃ እዩ ዶ ኣይበልክና? እሂ ኣይበልክና? ኣንታ ሓርፋፍ ከርእየካ። ኣንታ ሓርፋፍ። ንዲኻ እንዲኻ ክንዲ ኣዲኣ፣ ኣዲኣ መጽያ። በቃ ቀቲላ እንተ ኣነ ኣይወጸኒ። ስድራሲ እቲ መጀመርያ ክትመጽእ ከላ ኣጽፈት ኣይነበረትን ኣብቲ ድርሰት። እቲ መጀመርያ ን3 ወርሒ ሲዶን እግራ ተሰይራ፣ ኣነን ሲዶንን ክልተ ደቅናን ኮይንና ኢና ክንጅምራ ተባሂሉ። ኣብ መንጎ ኣብቲ ድርሰት ደየለ ግን እቲ መቐረት ክኸውን ከም ዝበል ጽፈት ኣብዚኣ ተውኖ ተባሂሉ። ሽዑ ሲዶን ኣደይ ኩኒ ኢላታ። ኖ፣ ኖ፣ እንደስበለ ኣዲኡ ድኸውን ኢላ ኣደይ ኮይና። ብደይ ድርሰት ከሎ ማለት እዩ እዚ። ቀጺሉ። ሕጂ እቲ መቐረት ረዮ። ድርሰት ዘየለ ደራሲት ኮይና መጺኣ ኣላ ማለት እዩ፣ ትምላእ ኣላ። እናተመላልኣኻ እዩ ኩሉ። ደሓር እቲ ከምዚ መጽናዕቲ ይኮንና ንኸዶ ነርና። ከምዚ ሕጂ ንዕሎ ዘለና፣ ከምኡ ጌርና ኢና እቲ ከም ሓቀኛ ኮይኑ ይስምዖ ሰብ። ኩሉ ሰብ ሕጂ ሓቀኛ ገይሩ እዩ ዝወስዶ። ከም ኣጽኒዕና ንዛረቦ ንደልዮ ቃላት ኣይኮነን ናይ ስድራ ፍሉይነት። ሕጂ እቲ ፍቕሪ በቃ ቀስ ኢልካ ዘገም ኢልካ ኣብ ደለኻዮ መዓልቲ ኣብ ደለኻዮ ሰዓታት ስለ ትስእሎ ከማን ስትረስ ከይፈጠርካ ኢኻ ትመጽእ። ኣብቲ ንኽትራኸብስ ትናፈቕ። መዓስ እዩ ስእሊ ዘለና? ኖ፣ ኖ፣ ጽባሕ ንግበራ፣ ኖ፣ ኖ፣ ድሕሪ ጽባሕ ንግበራ፣ ተረዳዲእኻ። ሕጂ እቲ ምርድዳእ ንባዕሉ ሓደ እንታይ ይበሃል እዩ፣ ኣብ ገዛኻ እኮ እናተረዳዳእኻ ኢኻ ትኸይድ። ስድራሲ ካብ ምንጪ ማለት ዝኾነ ነገር ምንጪ እንድዩ ዘሎ፣ ደበሳይ ምንጪ እዩ ማለት እዩ። ሰሙናዊ ብዘየቋርጽ ዋሕዚ ሓደ ማተርያል ክቕርብ ከሎ፣ ዝኾነ ከምዚ ናይ ቁጠባ ዓይነት ዋላ ምስ ቁጠባ ተተዛኒ ክራይሲስ የብልካን። ምኽንያቱ ቀዳም ጥራሕ ደይኮነ እታ ቀዳም ትቕረብሲ፣ ቅድሚ ቀዳም ኣሲ ክልተ ሰለስተ ከማን ዝተሓዘሉ ስክሪፕት ነይሩ እዩ። ሕጂ ኣብዚ ተኣማሚንካ ኢኻ ትሰርሕ ምስ ደበሳይ ማለት እዩ። ድሕሪኡ ኣጽብሀት ኣላ። ኣጽብሀት ከም ዳይሬክተር ናይታ ፊልም ኣብ ሰዓታ፣ ኣብ ግዜኣ፣ ኩሎም ብሓጺሩ ስማቶም ከይጠቐስኩ ኣብ ግዜኦምን ብዲሲፕሊንን ነታ ስድራ ከኣኒ ከምዚ ከም ስራሕ ደይኮናስ ናይ ብሓቂ ስድራ እያ ተቐይራ። ዋላ ንሕና ንብህጎም ክንከዶም፣ ኣነ ክልተ ሰለስተ ግዜ ዋላ ተመላሊሰ ከብጽሖም መልሶም ሳምሎ ሰኣላይ ንስድራ ኢልካዮ ተጉላባነት ኣይርእን እዩ። ኩላቶም ከኣ ኣብ ሰዓቶም ብግዜኦም ንመጹ እሞ ብምምልላእ ከኣኒ እቲ ስራሕ ይስራሕ ነይሩ ማለት እዩ። ክገርመካ 9 ዓመት ምሉእ ካብ ሰሉስ ዳርጋ ወፂኣ ኣይትፈልጥን እያ እታ ናይ ስእሊ ግዜና። ኩሎም ፕሮግራም እዮም። ኣብ ፕሮግራሞም ዝተሓዚኦም። ንሕና ከዓ ሰሉስ ዝኾነ ነገር መፂኡ ሰሉስ ንብል። ምናልባት ኣብ ገለ ገለ ግዜ ገለ ነገራት ምስ ዘጋጥምካ ኣቐዲምካ ብምርድዳእ እታ ሰሉስ ናይ ስእሊ ግዜ ትቕየረሉ መንገዲ ነይሩ። ስለዚ እንታይ እዩ ነይሩ? ትተሃራረፍ ኢኻ። ትነፋፈቕ ኢኻ። ሰሙናዊ ንህዝቢ ከየብኮርካ ስለ ተመሓላልፎ እቲ መልእኽቲ፣ ኣብ ዝኾነ ይኹን ስራሕ ምስ ካልኦት ዲል ክገብር ከለኹ ቀዳምነት ኣነ ንስድራ እየ ዝህባ ነይረ። ሰሉስ ሰሉስ ከይትሕዙኒ፣ ሰሉስ ሰሉስ ስእሊ ናይ ስድራ ኣለኒ እንዳበልኩ እየ ዝኸይድ ነይረ። ሕጂ ቀዳምነትና ንዓናስ ስድራ እያ። ዋላ እቶም ብደገ ዘለዉ መሳርሕትና እውን ይርድኦም እዩ። ምኽንያቱ ሲ ዘይቋርጽ ፈነወ ክሳብ ዝኾነ ንሶም እውን ንዓኻ ክዕንቅፉሲ ኣይደልዩን እዮም። ሕጂ ኣብቲ ንሕዞ መደባትና እውን ቀዳምነት ነዚኣ ኢና ንህብ ነርና፣ ብፍላይ ኣብ ሰሉስ። ሕጂ እዞም ደቀይ ከምኡ ስድራ ክትህሉ ከላ ዋላ እታ ሰሉስ ፈልጥዋ፣ ኩሉ ስድራ ፈልጣ። ልዕሊ ኩሉ ከመስግኖ ዘለና ኣነ ሕጂ ኣብ ማለት ብሃገር ደረጃ እንድያ ክብርቲ እዛ ስራሕ እዚኣሲ። ህዝቢ ኤርትራስ ብምልኡ ነዚኣ ዘይፈቱ፣ ነዚኣ ዘየኽብር፣ ነዚኣ ዘየድንቕሲ የለን ክንብል ንኽእል፣ ብፐርሰንቴጅ እቲ ዝበዝሐ ዋላ። ሕጂ ኣብ ስራሕና ንኣብነት ኣነ ኣባል ባህላዊ ጉዳያት እየ። ኣብ ዝሓለፈ ዓመታት ከም ኣብ ኮሚቴ ናይታ በዓል ናጽነት ዘለዉ ኣባላት ሓንቲ ስለ ዝኾንኩ፣ ሕጂ ሰሙናዊ ኣኼባ ኣለና። ቅድሚ እቲ ሓያሎ ኣዋርሕ ዳርጋ ቅድሚ እቲ በዓል ናጽነት ምዃኑሲ ብዙሕ ኢና ንእከብ። ሕጂ እታ ሰሉስ ኣብኣ ኣነ ናይ ስእሊ ፕሮግራም ናይ ስድራ ስለ ዘላትኒ፣ ክሳብ ሰሉስ ኣጽበት ከይትዕንቀፍ ተባሂሉሲ ረቡዕ ረቡዕ ንእከብ ነርና። ሕጂ ብኸምዚ ከማን ኣባላት ባህላዊ ጉዳያት ወይ ብዓቢኡ ኣቶ ኢብራሂም ዓሊ ኣክላ ሓላፊ ናይቲ ባህላዊ ጉዳያት በዚ ኣጋጣሚ ከመስግን እፈቱ። ክሳዕ ክንድዚኦም ክብረት ዝህብዋ ነዛ ስራሕ እዚኣ ነይሮም ማለት እዩ። እንታይ ዝብል ኣበሃህላ ኣሎ መስለኩም? ካብ ናይ ካልኦት ሰባት ጌጋ ትመሃር ተደኣ ኮይንካ በሊሕ ኢኻ። ካብ ጌጋታትካ ትመሃር ተደኣ ኮይንካ ፈላጥ ኢኻ። እዋ፣ ዝኾነ ነገር ዘይትጋገ እንተ ደኣ ኮይንካ ግን ኣይትሰርሕን ኣለኻ ማለት እዩ። ነዛ ኣበሃህላ ናይ መምህር ጣቂት ተድልያ እያ። ተስለም ወላሂ። የቐንየለይ ግርማይ፣ የቐንየለይ ግርሜሶ። እሞ ነብስና ክንግምግም ክንጅምር በስ። እወ፣ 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 እስማዒለ ወደይ፣ ሓቅኻ ኢኻ። እንድሕሪ ነታ ውሽጥኻ ዘይትፍትሻ ኾንካ ግና እያ። ንሳትኩም ከኣ ካብ ብናይ ካልኦት ክትወዓሉን ክትሓምዩን ትውዕሉ። ነትለ ነዛ ነብስኹም፣ ነዛ ውሽጥኹም ሰው፣ ሰው በልዋ ኢኹም። ከይነውሓና ደኣ ዘረባ እምበር፣ ኣደይ ኮይና ምስ ሰርሐትሲ፣ መንግስተ ሰማይ ዋርሳ ኣደይ ወላዲተይ፣ ቁሩብ ናይ ልቢ ክስታይ ገይራ ነይራ፣ ድኻም፣ ማለት እዚ ምርሳዕ። ሕጂ ክትረአ ከላስ፣ ምስ ኣደይ እንድየ ነይረ። ክትረአ ከላ እንታይ ይብሉዋ ኣብቲ፣ "እስኺ እንዲኽን፣ ወድኽን ረኣይኦ፣ ከምዚ ገለ፣ እስኻ ዲኻ ኣብዚ ዘለኻ?" ገለ ነይሩ። ሕጂ እቲ ነደይ ወላዲተይ ነበረ ሓልዮትን ኣብ ናይ ኣደይ ድራማ ኣጽብሀት ዝነበረ ኣደይ ከምዚ ዶ ኣጆኺ ገለ ማዕረ ኮይኑ። ሕጂ እቲ ጠባይ ግን ይቕይደካ እዩ። ኣብዚ እኮ ወላ ማስ ሚድያ እዩ እምበር ክትሰርቕ ኣይትኽእልን ኢኻ። በርከ ፍሉጥ ኢኻ፣ ቆልዓ በዚ ተሓዚሉስ፣ "መምህር፣ መምህር" እዩ ዝብለካ። ክትሰርቕ ኣይትኽእልን ኢኻ። ዝኾነ ነገር ክትገብር፣ ሕማቕ ነገር ክትገብር ኣይትኽእልን ኢኻ። ዝኾነ ስታይስ ተኣፋፊ ኢኻ። ኣይኮነን ጌርካስ ከይገበርካ ከማን ተኣፋፊ ክስታይ። ሕጂ ትቕየድ ኢኻ። በቲ ሓደ ወገን ጽቡቕ እዩ። ኣብ ስነ ስርዓት ኣቲኻስ ሰብ እናኽበርካ፣ ነቲ ሰብ መሲልካ፣ ምስ ዓቢ ዓቢ፣ ምስ ንእሽተይ ንእሽተይ መሲልካ ስለ ትኸይድ፣ ጠባይና ካልእ እዩ። ግን ቁሩብ መሲልና ማለት ንዓኻ ሙያ ምዃኑ ይርዳእካ እዩ። እቲ ሰብ ካልእ ግን፣ ኣይትሓዘለይ ዋላ ቢራ ክሰቲ ተሪእካስ፣ ሓቅኻ ምስ ኣንስትና ኣባኢስካ ኣብዚ ቢራ ትሰቲ ኣለኻ ይብሉ ነይሮም። ምስ ኣንስትና ኣባኢስካ ንስኻ ቢራ ትሰቲ፣ ንሕና ክነምሲ ንኽእልን፣ ብእዋን እተው ኢልካ ንዓና ኣብዚ ገለ ኢሎም የንጸርጽሩ እዮም። ሕጂ የሐጉሰካ እምበር፣ በርከስ የእሚንካዮ ኣለኻ ማለት እዩ። የእሚንካዮ ስለ ዘለኻ የሐጉሰካ። በቲ ሓደ ወገን ከኣ፣ እዋ፣ ተዋስኦ ኢልካ ከኣ ንስኻ ከኣ ስዲ ክትከይድ የብልካን። ንባዕልኻ እውን ሓደ ዓብዪ ክስታይ እዩ። ዝኾነ ሕማቕ ነገር ንኸይትገብርሲ ይሕዘካ እዩ፣ ጽቡቕ እዩ። ከም ሲስተር ድፈልጡኒ ኣለዉ። ኣብ ሕክምና ንባዕለይ ከይደ ወይ ዝኾነ ሰብ ሒዘሲ፣ "ዋእ፣ ሲስተር ከትሓሚ ዲኺ? ዋእ፣ ሲስተር ከለኽስ፣ ጓልኪ ሒዝኪ መጺኺ፣ ከምዚ ሒዝኪ መጺኺ" ይብሉኻ እዮም። ሕጂ እንታይ ማለት እዩ? እዚ እሚንካዮም ኣለኻ ማለት እዩ። እቲ ምንዋሕ ግዜስ ኣብቲ ሰብ ከም ዝኣቱን ንዓይ ከኣኒ ከምዚ ኣያይ ክብሎ ዝጸንሐስ ብኡ እንድሕር ቀሪጽካ ሰብ ሽግር እዩ። ከም ካልእ ኮንካ ክትወጽእ ኣይትኽእልን ኢኻ። ከምቲ ናይ ብሓቂ ባህርኻ ክትከውን ኣይትኽእልን ኢኻ። ማለትሲ ዘኽፍእ ባህሪ ወይ ካልእ ካልእ ሃልይካ ዘይኮነሲ ናጽነት ትደሊ። ኣነ ኣብ ውልቃዊ ህይወተይ ኣደ ምስ ኮንኩ ከኣኒ እቲ ዝዓበየ ነገር መጺኡ ማለት እዩ። እቲ ሓደ ዘይፈልጦ ዝነበርኩ ሰንስሲ፣ ረኺበዮ። ኣደ ከምዚኣ ትሓሊ። That's it። ንሰርሕ ዘለና ኮይኑ እውን ኣይስምዓካን እዩ። ደስ እንዳበለካ ኢኻ ትሰርሖ እቲ ስራሕ፣ ትውንጨፍ፣ ትጎይ ኢኻ። ክንድዚ ዓመት ጌራ ኢልካ ሕጂ ትውድእ ስለ ዘላ ክንዛረበሉ ከለና ከምዚ ጌርና ዲና ኸ ትብል። ምኽንያቱ ኣቐዲማ ጽበት ትጠቕሶ ነይራ ዋላ ሲዶን፣ እቲ ፍቕሪ ኣብ ስድራ ዝነበረ ናይ ብሓቂ ስድራ እዩ። ስድራ ከማን ክንድኡ ኣይትፋቐርን እያ ማለት እዩ። ኣዝዩ ማለትሲ እቶም ቀንዲ ብፍላይ ደሓር እንዳተወሰኹ እንዳኣተዉ ብዙሓት ተዋሳእቲ እያ ኣሳቲፋ። እንድዒ ልዕሊ 200 300 ዝኾኑ ስነ ጥበባውያንሲ ኣብ ስድራስ ዘይኣተወ የለን ኣብቲ ዕድመ ናይ 9 ዓመት ማለት እዩ። ሕጂ ንዓና ከም ትካል እዛ ስራሕ እዚኣ ስድራ ትበሃል ብደገ ኹን ብውሽጢ ዳርጋ እሳ ጥራሕ ንሰርሕ እውን ሰብ ዝመስሎ ሓንሳ ሓንሳ፣ ምኽንያቱ ዓብላሊት ትኸውን ማለት እዩ። ቀጻሊ ኣላ፣ ብዘይ ምቁራጽ ኣላ፣ እሞ ኸዓ ጥዕምቲ፣ ጽብቕቲ። ስለዚ ንዓና ስድራ ከም ቢስ ካብቲ ብዙሕ መንኮርኮራት ናትና ሓንቲ ሓያል መንኮርኮር እያ ነይራ ንኽንውንጨፍ ወይ ከዓ ተመክሮ ባህልን ስራሕን ንኽነጥሪ ማለት እዩ። ሓንቲ ከም ኣብነት ተልዕላ ዝኾነ ነገር መጺካስ እንታይ ሰሪሕኹም እንተልካሲ፣ ምናልባት ካብቲ ቀዳሚ ሰነዳትካስ ኣውጻእ ኣቢልካ ትኾርዓሉ ስራሕ ከተርእዮ ትኽእል። ትካል ኹን ውልቀ ሰብ ኹን ወይ ኣብዚ ዝበጽሓና ጋሻ ኹን ወይ ኣብ ዌብሳይት ኹን ዝኾነ ተሊካስ ስድራ ሓንቲ ኣብነታዊ ስራሕ እና እሞ ኸዓ ብጽፈት ንነዊሕ ኸዓ ዓመታት ድኸደት ብዘይ ዝኾነ እንከን ደይብላ ማለት እዩ። ዝኾነ ኢልካስ ክትጠቕሳስ ትኽእል ኢኻ ብዘይ ጃህራ ማለት እዩ።